መርሓባ የሕዋተይ፣ ኣብዚኣ ሓዳሽ ቻነል ናይ ኩላትና ኣጆና። ኣብዚ ዘለኹሞ ሰላም ክትኮኑ ተስፋ ይገብር። ሎም መዓልቲ ከዓስ ብሓዳሽ ኣርእስቲ መፅእ ኣለኹ ናባኹም። ሓድሽ ዓመት ክጅምር ከሎ ኩላትና ያ ብዙሕ ትምኒት ኢና ንገብር። ሎሚ ዓመት ዝንዝን ክገብር እየ፣ ሎሚ ዓመት ስፖርት ክሰርሕ እየ፣ ያ ንጥዕናይ ዝያዳ ክጥንቀቕ እየ። ብዙሕ ነገር ያ ባህ ዝብለና ኣብ ህይወትና ክንቅይሮ ንደሊ መደብ ንገብረሉ ኢና። ሓደ ካብኡ ከዓኒ ያ ናይ ስፖርት ክስታይ ኮንትራት ክትገብር፣ ስፖርት መታን ክትጅምር፣ ያ ሲክስ ፓክስ ክትህልወካ ድዩ ወይ ከብድኻ ከተልግሶ ድዩ? መቸም እቲ መደብ ንሰርዖ ግን መብዛሕትና ኣይነማልኦን ኢና። እንተ ኣማሊእናዮ ከዓ 1 ክሳብ 2 ወርሒ እዩ። ድሕሪኡ ብዝኾነ ምኽንያት ብስራሕ ድዩ ብትምህርቲ ድዩ ወይ ብዝኾነ ካልእ ምኽንያት ወይ ብርሕቀት ድዩ እቲ ፊትነስ ስቱድዮ ምህላው ኣይንኸዶን ኢና። እንዳወሓደ እዩ ዝመፅእ። 2 ወርሒ እንተበዚሑ ድሕሪኡ እንዳወሓደ እዩ ዝኸይድ። ኣብ ብዙሓት ሰባት፣ ኩሉ ሰብ ኣይኮነን ከምኡ ማለት። ግን እቲ ኮንትራት ምስኦም ንገብሮ መብዛሕትኡ ግዜ ን1 ዓመት ወይ ን2 ዓመት እዩ። ፈሊጦም ከዓነ ናይ 2 ዓመት ዝሓስር እዮም ዝሓቱኻ። ዝሓሰረ እዩ ናይ 2 ዓመት በርኪ ምስኦም ንዕኦም ከማን ስኒ ዝያዳ ያ ክስታይ ፕላን ክገብሩ ይኽእሉ። ክሳብ መዓስ ገንዘብ ካባኻ ከም ዝቕበሉ፣ ፕላኑንግስሲሸርሃይት ይበሃል ብጀርመን። ስለዚ ስኒ ናይ ዓመት ክብር ዝበለ ስለ ዝኾነ መብዛሕትኡ ሰብ ናይ 2 ዓመት ኮንትራት እዩ ዝገብር። ኣብ መወዳእታ ግን ወርሒ፣ 2 ወርሒ ወይ ክሳብ 3 ወርሒ እዩ ቀጻሊ ዝኸዶ። ድሕሪኡ መብዛሕትኡ ግዜ ኣይትኸዶን ኢኻ። ሕጂ እቲ ጸገም ዘሎ ግን ከመይ ጌርካ ኢኻ ክትወፅእ ትኽእል ካብቲ ኮንትራት? እቲ ኮንትራት ምስ ገበርካዮ ዓመት ወይ 2 ዓመት ክትጽመም ኣለካ ማለት ድዩ? እንታይ ኢኻ ክትገብር ትኽእል? ኣብዚኣ ቪድዮ እዚኣ በብዓይነቱ መገዲ ክገልጸልኩም ከብርሃልኩም ክፍትን እየ እንታይ ክትገብር ከም ትኽእል። ግን እንድሕር ሕሱር ኮንትራት ደሊኻ ንኣብነት መወዳእታ እዚ ዓመት እዚ፣ እዚ ጉዳይ ስለ ዝፈልጥዎ እቲኦም ፊትነስ ሴንተር መብዛሕትኡ ግዜ እቲ ዝበለጸ ኦፈር ክትወሃብ ትኽእል ቅድሚ ልደት፣ ካብ ልደት ክሳብ ሓድሽ ዓመት እዩ። ሽዑ ብጣዕሚ ጽቡቕ ዋጋ እዮም ዝሓቱኻ። ኣንገቦት ይበሃል። ኣብቲ ናቶም ዌብሳይት ርኢኻ ናይ ዓመት ድዩ ናይ 2 ዓመት ኮንትራት ክትገብር ትኽእል ኢኻ። እቲ ዝበለጸ ናይ 6 ወርሒ ብነጻ ገለ ወይ ን3 ወርሒ ብነጻ ኢሎም ከማን ገሊኦም 3 ወርሒ ገለ ኣየኽፍሉኻን እዮም እንድሕር ትግደስ ኮንካ ማለት እዩ። ሕጂ ግን እንድሕር ትኸይድ ኮንካ ናይ ብሓቂ ከዓኒ ማለት እንድዩ። እቲኦም ፊትነስ ሴንተር ትደልዮም ኣብ ነናቶም ዌብሳይት ኸይድካ ከባቢ ልደት ክሳብ ሓድሽ ዓመት ክትፍትሾ ትኽእል ኢኻ። ሽዑ ናቶም ኦፈር ክትረኽቦ ትኽእል ኢኻ ማለት እዩ። ቅድሚ እቲ ኮንትራት ምግባርካ ግን እቲ ኣገዳሲ ሕቶ እንታይ እዩ? ቀዳማይ ነገር ክንደይ ኢኻ ኣብ መወዳእታ ትኸፍል? ኣብ ገሊኡ ኮንትራት ከቢድ እዩ ክትፈልጦ ክንደይ ብጠቕላላ ከም ትኸፍል በብዓይነቱ ዋጋት ስለ ዘለዎም። እዚ ያ ናይ ትሬና ገንዘብ ኣብ 6 ወርሒ ዝኽፈል ኣሎ። ኣብ ገሊኡ፣ ገሊኦም ከዓ ናይ ወርሓዊ፣ ገሊኦም ከዓ ምስ ሳውና ብዘይ ሳውና በብዓይነቱ ክስታይ ስለ ዘሎ ኣብዚ በብሓደ ክብሎ ዘይደሊ ግን ብጠቕላላ እቲ ዋጋ ስኒ ክንደይ ክኸፍል ኢልካ እቲ መወዳእታ ዝኸፍሎ ኣብ ወርሒ ክትረዳዳእ ኣገዳሲ ይብሎ። ድማ ከዓ እንድሕር ሓሚምካ እንታይ ከም ዝኾነ ወይ እንድሕር መገሻ ነዊሕ ጌርካ 2 ወርሒ ገለ ናብ ዓዲ እንድሕር ኬድካ ስኒ ጠጠው ክተብሎ ትኽእል ዲኻ ከይከፈልካ ወይ ድማ እንተኸፊልካዮ ከዓ እቲ ግዜ ዝኸፈልካዮ ዘይነበርካዮ ክውስኹልካ ድዮም? እዚኢታት ኩሉ ኣቐዲምካ ክትሓትት ኣገዳሲ ይብሎ። ወይ ድማ ብዝኾነ ምኽንያት ከዓኒ ንግዚኡ ብዙሕ ስራሕ ዘለካ ድዩ ወይ ብዝኾነ ምኽንያት ናይ ፋሚሊ ዝኾነ ጉዳይ እንድሕር ኣሎ ንክንደይ ሰሙን ጠጦ ከብሎ ይኽእል። ከምኡ ዝበሃል ሩወን ላስን፣ ፈትራግ ሩወን ላስን ዝበሃል እንዲ ብጀርመን። መቸም ከመይ ገይረ ንክንደይ ሰሙን ይፍቀደለይ? ኣብ ገሊኦም ክሳብ 6 ሰሙን እዩ ወይ 2 ወርሒ እዩ፣ በብዓይነቱ እዩ። ኣብ ገሊኦም ክትከፍል ኣለካ፣ ከምኡ እንድሕር ሓቲትካ ማለት እዩ፣ ቁሩብ ክትከፍል ኣለካ። ስኢታት ክገብርዎ መተን ኣብቲ ኮምፒውተር ከተሓላልፍዎ። ድማ ኣገዳሲ ዝብሎ ከዓኒ፣ ቅድሚ እቲ ኮንትራት ምግባርካ ከዓኒ ብዙሓት እንታይ ይገብሩ ኣለዉ? እንድሕር እስኻ እቲ ኮንትራት ክትቅጽሎ ዘይከኣልካስ ንኻልእ ሰብ ክትህቦ ትኽእል ዲኻ? ማለትስ ናብ ሓውኻ ክተሰጋግሮ ትኽእል ዲኻ? ወይ ናብ ዓርክኻ? ሽዑ እቲ ዝኽፈል ከዓ ኣብ መንጎ ክልቴኹም ትዓጽዎ ማለት እንድዩ። ሕጂ ኣብዚ እዋን እዚ ኸማን ብዙሓት ፊትነስ ሴንተር ከምኡ ስለ ዘፍቅዱ፣ እንድሕር ደሊኹም ኣብ ኢቤይ እተው እሞኒ ኣብ ኢቤይ፣ Vertrag übertragen oder Fitnessvertrag übertragen, Fitnessvertrag kaufen፣ በብዓይነቱ ክስታይ ኪወርድስ ኣቲኹም ክትረኽብዎ ትኽእሉ ኢኹም። እንድሕር ምናልባት እሳቶም ከዓኒ መሊሶም እዮም ዘሕስሩልኩም። በርከ እሳቶም ንባዕሎም ካብቲ ኮንትራት ክወፁ ስለ ዝደልዩ ሓደ ዝኾነ ሰብ መሊሱ ካብኡ ዝሓስር እንድሕር ወሲድሎም ብፍርቂ ዋጋ ከማን ሕጉሳት እዮም። ሽዑ ምስቲኦም ብሽምካ እዩ ሽዑ ዝኸይድ። ምስኦም ምስቲኦም ፊትነስ ሴንተር ትረዳድኡ። እቲኣ ኮንትራት ናባኻ ከም ትሓልፍ ትገብር ብሕጊ ኸማን ማለት እዩ። ንስኻ ከዓ ኢኻ ትኸፍሎ ወይ ድማ መንጎ ክልቴኹም ትውድእዎ፣ ግን እቲኦም ፊትነስ ሴንተር ዝፈልጥዎ ጉዳይ ማለት እዩ። ነፃ ኮንካ ከዓ ትኸይድ ማለት እዩ። እዚ ከም ያ ተወሳኺ ሓበሬታታት ክህበኩም ይደሊ። በርከ ኣብ ብዙሕ ጉዳያት ኮንትራት ንኣትዎ፣ ብሕልፊ እዚኦም ነዊሕ ዘይገበርኩም ኣብዚ ዓዲ፣ ብጌጋ ርድኢት ወይ ብጌጋ ዘይምፍላጥ፣ ያ ኣብዘይ ዕዳኻ ስለተኣቱ እዚ ኩሉ ኣገዳሲ እንድዩ። ኣብዚ ዓዲ ከዓኒ፣ ያ ኮንትራት ኮንትራት እዩ፣ ቀሊል ነገር ኣይኮነን። ኣብ ዘለኻዮ እዮም ዝረኽቡኻ ማለትስ፣ ያ ብዝኾነ እቲ ዕዳ እንዳበዝሐ ስለ ዝመፅእ ኣነ ከዓኒ ያ ብዙሓት ኩነታት ከምኡታት ስለ ዝረኣኹ ሰባት ብኸመይ እየ ከማን እዚ ዘቕርቦ ዘለኹ፣ ነቲ ሓደ ክሕግዞ ይኽእል ወይ ንገሊኦም ሰባት ክሕግዞም ይኽእል። እንድሕር ዘይሓገዞም ከዓኒ ያ ንኻልእ ሰብ ክሰድዎ ይኽእሉ እንድሕር ይፈልጥዎ ኮይኖም ማለት እዩ። እዚኣ ዝበልክኹም ግን ሕጂ፣ ናብ ዓርክኹም ክትቅይርዋ ትኽእሉ ኢኹም። እቲኣ ኮንትራት፣ ከርድኣኩም ዝፀናሕኹ ብሕጊ ዝግድዶም የለን። ነቲኦም ፊትነስ ሴንተር ሓደ ካባኹም ሕጂ ክወፅእ እንድሕር ደልዩስ ንዓርከይ ክህቦ እየን ግዴታ ከይትብልዎም ኣይኮነን። ብሕጊ፣ ወላ ሓደ እቲ ሕጊ ኣይብልን እዩ፣ ግን ይከኣል እዩ። ብሕጊ ይከኣል እዩ፣ ግን ናይ ግድን ኣይኮነን። እቲ ፊትነስ ሴንተር እዩ ወሳኒ። ከምኡ የፍቅድ ድዩ ኣየፍቅድን እሱ እዩ ወሳኒ። ስለዚ ምስኦም ክትረዳዳእ እዩ ዝበለፀ። እቲ ሓደ ግን ዝቐየርዎ ካብ ወርሒ 6 2020፣ ኣብ ጀርመን ሕጊ ዝተቐየረ ማለት እዩ። ኣገዳሲ ዝኾነ ከዓኒ ብዙሓት ሰባት ብዘይ ካልኦ ኣብ ዝኾነ ኣብ ሕብረተሰብ ናይ ጀርመን ከማን ብዘይ ምፍላጥ ከማን ስኒ ኣብ ዘይዕድኦም ስለ ዝኣትዉ፣ እንታይ ተገይሩ መሲልኩም? 2020 ወርሒ 6 እቲ ሕጊ ተቐይሩ። እቲ ኣቐዳመይቲ ኮንትራት ዝገበርካዮ ንዓመት እንድሕር ኮይና ድሕሪ እቲ ዓመት ትኺሉ እንዲ ዝቕፅል እንድሕር ኣይደልን እየ ድሕሪ ዓመት ጠጠው ኣብልዎ እንድሕር ዘይበልኩሞ መሊሱ ዓመት እዩ ዝውስኽ። ወይ ናይ ክልተ ዓመት እንድሕር ኮይኑ ድሕሪ ክልተ ዓመት፣ መሊሱ ዓመት እዩ ዝውስኽ። ንዓኻ ከዓ ደብዳቤ ኣይፅሕፉልካን እዮም፣ ከምቲ ዝነበሮ ይቕፅል ማለት እዩ። ኣይደልን እየ ስለ ዘይበልካ። ሕጂ ብዙሓት ሰባት ብጌጋ ስለ ዝርድኦም ዓመት እየ ገይረ እሞኒ በቃ ድሕሪ ዓመት ጠጠው ክብል እዩ በዓሉ ኢሎም ወላ ሓደ ክስታይ እዚ ኣይነግርዎም እዮም፣ ኣይንመፅን ኢና ወይ ኣይንደልን ኢና ይብልዎም እዮም። ብዙሕ ግዜ ከማን ክልተ ወርሒ ወይ ኣርባዕተ ሰሙን ወይ ሽዱሽተ ሰሙን ቅድሚ ምውዳቑ ኢኻ ክተፍልጦም ዝግባኣካ። እንድሕር ደንጉኻ ፍሊጥካዮም ከዓኒ፣ ያ ፀገም ኣሎ ማለት እዩ። ሕጂ ግን ካብ 2020 ወርሒ 6፣ እዚ ከማን ሓድሽ ሕጊ ኣይኮነን፣ ግን ናብ ዝቐረባ ግዜ እዩ፣ ቅድሚ ክልተ ዓመት ማለት እዩ። ወፂኡ እንታይ ዝብል፣ እቲ ቀዳማይ ጅሮ፣ እቲ ቀዳማይ ኮንትራት እንድሕር ወዲቑ፣ ድሕሪኡ ኣብ ዝመፅእ ዘሎ ግዜ ኣውቶማቲክሊ ዓመት እንድሕር ወሲኹ፣ ኣብ ውሽጢ ወርሒ፣ also Kündigungszeit፣ ein Monat ኣለካ ማለት እዩ። Kündigungsfrist ein Monat ኣለካ ማለት እዩ። ኣብ ውሽጢ ወርሒ ክትወፅእ ትኽእል ኢኻ ማለት እዩ። ክትፅሕፈሎም ኣለካ። እቲኣ ካልኣይቲ ዓመት ክትጅምር እንድሕር ኮና ናይ ዓመት ኮንትራት ዝነበረካ እቲኣ ካልኣይቲ ዓመት፣ ፕሮሎንጌሽን እንድሕር ኣለዋ ኣብ ውሽጢ ወርሒ ከውፅኡኻ ኣለዎም ማለት እዩ። እዚ ከዓ ብሕጊ፣ ያ፣ ዝወፀ እዩ ማለት እዩ። በርከ ብዙሕ ሰብ ብሰንኪ ከምዚ ኢታት፣ ስለ ኣብ ዘይዕድኡ ዝኣቱ። ሓደ ሓደ ከዓ ንኸማኽረኩም ዝደሊ፣ እንድሕር ድሮ ካብ መጀመርያ ፈሊጥኩም ድሕሪ ዓመት ወይ ድሕሪ 2 ዓመት ከም ዘይትምለሱ፣ ከም ዘይትኸዱ እንድሕር ኮይኑ፣ ክትነግርዎም ይሕሸኩም። ኣቐዲምኩም ከማን እቲ 8 ሰሙን ቅድሚ ምውዳቑ ክትጽበዩስ ኣይድልየኩምን እዩ። ዝበለጸ ንዓኹም ቀልጢፍኩም እንድሕር ሰዲድኩምሎም፣ እዚኣ እያ ኣገዳሲት። ካብ ዕለት ክንድዚ ኣይመጽን እየ ክትብልዎም ኣብቲ ትፈልጥዎ ግዜ ማለት እዩ። ከምኡ ከዓኒ ኩሉ ግዜ እንድሕር እቲ ኩንትራት ጠጠው ክተብልዎ ደሊኹም፣ ኣብቲ ናይ ፊትነስ ጥራይ ኣይኮነን፣ ኣብ ኩሉ እዩ። ኩሉ ግዜ ካብኦም ኮንፊርሜሽን ሕተቱ። ከም ዝተቐበልዎ፣ ከም እቲ ወረቐት ከም ዝተቐበልዎ ወይ እቲ ኢሜይል ከም ዝተቐበልዎ፣ ከም ዝቕበልዎ ከዓነ ውሳነ ናትኩም። እዚ ኣገዳሲ እዩ። ቤሽቴቲጉንግ የድልየና እዩ። Kündigungsbestätigung እዩ ዝበሃል። Schriftliche Kündigungsbestätigung oder schriftliche Bestätigung ከማን ይበሃል እዩ። እሱ ክትሓቱ ኣለኩም፣ ኮንፊርሜሽን ማለት እዩ ብእንግሊዝ። እዚ ኣገዳሲ ይብሎ። በርከ ብዙሓት ሰባት ሰዲደሎም እንዴ ወይ ብቴሌፎን ነጊረዮም እንዴ ኢሎም ዝነገሩ ማለት ዝተወደአ ይመስሎም። ደሓር ግን ክንደይ ዕዳ ይመጾም። እዚ ከዓ ማን ኣገዳሲ ይኮን፣ ያ ኣድላይ ኣይኮነን። ስለዚ ኣገዳሲ ሓበሬታ ይብሎ እዚ ከማን ነቲ ዘይፈልጦ ማለት እዩ። ሕጂ ግን ብዙሓት ሰባት ከምቲ መጀመርያ ዝበልናዮ ድሕሪ ወርሒ ወይ 2 ወርሒ እቲ ዓመት ከይኣኸለ ክኸዱ ኣይደልዩን እዮም ናብ ስፖርት። ሕጂ እንታይ ንገብር ማለት እዩ? ከምዚ እቲ ዓመት ወይ 2 ዓመት ክንጽበ ከዓ ከቢድ እዩ። ስለዚ መዓስ ኢኻ ኣብ ከምዚ ክትወፅእ ትኽእል? እንድሕር ናብ ካልእ ሰብ ክትሕልፎ ዘይከኣልካ፣ እንድሕር ከምኡ ዘይፍቀዱልካ ማለት እዩ፣ ሓንቲ ኣማራፂ ጥራያ ዘላ፣ እሳ ከዓ ናይ መወዳእታ ማለት እያ። ኣብኡ ከማን ወላ ሓደ ክብሉካ ኣይክእሉን እዮም። ወላ ሓደ ማለትስ፣ ሓንቲ እንታይ እያ፣ ናብ ሓኪም ከይድካ ንስፖርት ስኒ ክሰርሕ ኣይክእልን እየ፣ ክሰርሕ ኣይክእልን እዩ ዝብል ከምኡ ክፅሕፈልካ ኣለዉ። ያ ብሰንኪ ጥዕንኡስ ስፖርት ክገብር ኣይክእልን እዩ ዝብል ወረቐት ድሕሪ ሂብካ፣ ግልፂ ኮይንካ ከዓነ ንስፖርት ከምዚ ወረቐት ኣድልኒ ኣሎ ትብሎ፣ ምውፃእ እንድሕር ማለት ስኒ እሱ ክፅሕፈልካ ስለ ዘለዎ፣ ኣገዳሲ እዩ። ሽዑኡ ንዕኦም እንድሕር እሱ ኣርኢኻዮም ከዓ እንታይ ኢኻ ሓሚምካ፣ ኣበይ ኢኻ ሓሚምካ፣ ወላ ሓደ ክብሉካ ኣይፍቀደሎምን እዩ። ስለዚ እሳ ጥራይ ኣማራጭ ዘላ እንድሕር ብጥዕና ጉዳይ ከዓ ንክትከይድ ዘይከኣልካ ማለት እዩ። ሓንቲ ከዓ ንዘላ ምናልባት እንድሕር እዚ ከማን ናብ ሓኪም ክትከዱ ዘይደለኹም ገለ፣ እንታይ ከዓ ኣሎ፣ ምናልባት ኣብ መንጎ እቲ ኮንትራት ምስ ገበርካዮ ዝኾነ ሕጊ እንድሕር ቀይሮም ይዕበይ ይንኣስ፣ በቃ ካብ ሎሚ ንኔው 2 ኦሮ ንሻዋር ክትከፍሉ ኣለኩም ወይ ዝኾነ ሕጊ ምሽ ይቕይሩ፣ ወይ ድማ ካብ ሎሚ ንኔው እቲ ግዜ ናይ ንኸፍቶ ክቕየር እዩ፣ ናይ ምሸት ኣይንኸፍትን ኢና ወይ ናይ ንኮይ ንኸፍትን ኢና፣ ዝኾነ ቅያር እንድሕር ኣሎ ከዓኒ፣ ስለቲ ስምምዕ ናትካ ምስኦም ካልእ ዝነበረ መጀመርያ፣ ሶንደርኩንዲጉንግስሬክት ዝበሃል ኣሎ። ካብቲ ኖርማል ወፃኢ ጠጠው ክተብለሉ ትደሊ ምኽንያት፣ በዚ ሰንኪ እዚ ምኽንያት እዚ ሓድሽ ሕጊ ስለ ዘውፃኹም እቲ ኮንትራት ናትና ከዓ ንካልእ ስለ ዝነበረ፣ Ich nehme Gebrauch von meinem Sonderkündigungsrecht ኢልካ ከምኡ ክፅሕፈሎም ኣለካ ማለት እዩ። ኣነ ብሰንኪ እዚ ቅያር እዚ ኣብዚ እዚ ኮንትራት እዚ ክቕፅሎ ኣይክእልን እየ እንድሕር ኢልካዮም፣ እቲ ቅያር ብኦም ሸነኽ ስለ ዝመፀ እስኻ ከማን መሰልካ እዩ ክትቅበሎን ወይ ክትነፅጎን ትኽእል ስለ ዝኾንካ ክትቅፅል ኣየድልየካን እዩ። እዚ ከዓኒ ኣገዳሲ ይብሎ ምፍላጡ። እዚ ከማን ኣብዚ ናይ ስፖርት ጥራይ ኣይኮነን፣ ኣብ ብዙሕ ካልእ ከማን ኣሎ። እዝን እዝን ክብል ብሓደ ቪድዮ ከቢድ እንድዩ፣ ግን ክተስተብህሉሉ ኢለ ጥራይ እየ። እንድሕር ያ ዝኾነ ቅያር እንድሕር መፅኡ ክትሓቱ ኣለኩም። ሕጂ ናይ ምንታይ ናይ ምንታይ ካልእ ከም ዘሎ ክብል ከቢድ እንድዩ። ስለዚ ወይ ኣብ ታሕቲ ፀሓፉለይ እንድሕር ገለ ከምኡ ሕቶ ኣለኩም ማለት እዩ። ክምልሶ እንድሕር ክኢለ ክምልሶ ማለት እየ። ካልእ ከዓኒ ኣገዳሲ ዝብሎ፣ ብዙሕ ግዜ እቲኦም ፊትነስ ሴንተር እንታይ እዮም ዝብሉኻ? ኦኬ፣ ምሳና ክትጀምር እንድሕር ደሊኻ ሴፓ ላሽክሪፍት ማንዳት የድልየና ይብሉኹም። ብሴፓ እቲ ገንዘብ ክንስሕቦ ንደሊ፣ ካብ ናትኩም ኣካውንት ባዕልና ኢና ክንስሕቦ ይብሉኹም ማለት እዩ። ብዘይ ብኡ ኮንትራት ክንገብር ኣይንኽእልን ኢና ይብሉኹም። ብዙሕ ግዜ ከምኡ እዮም። መጀመርያ ግዜ ሞባይል ድዩ ኣብ ዝኾነ ብዙሕ ኮንትራት ከምኡ እዮም ዝደልዩ። እሱ ከዓ እንታይ እዩ ንዕኦም ውሕስና ማለት እዩ። እቲ ኣካውንት ናትካ ስለ ዝረኽቡ በቲ ናትካ ኣካውንት ከዓ ብዛዕባኻ ክሓቱ ስለ ዝኽእሉ፣ እሱ እዩ ከማን እቲ ቀንዲ ምኽንያት እቲ ኣካውንት ናትካ ምድላዮም። ብዛዕባ ናትካ ቦኒ፣ ያ፣ ብዛዕባ ገንዘብ ኣለካ ድዩ፣ ትእመን ሰብ ዲኻ? ያ፣ ከምኡ ክሓቱ ይኽእሉ እዮም። ኣብ ሹፋ ትፈልጥዎ ትኾኑ ኢኹም። ስለዚ እሱ እዩ እቲ ቀንዲ ምኽንያት ከማን ስለምንታይ እቲ ናትካ ኣካውንት ዝደልይዎ። ግን መብዛሕትኡ ግዜ መጀመርያ የድልየና እዩ ጥራይ እዮም ዝብሉኻ፣ ኣይርድኡኻን እዮም ንምንታይ ከም ዝኾነ። ግን እቲ ቀንዲ ምኽንያት ብዛዕባ ናትካ ከጻርዩ ስለ ዝደልዩ፣ በርከ ብዙሕ ኩንትራታት፣ ብዙሕ ዕዳታት እንድሕር ኣለካስ ንዓኻ ከማን ኣይደልዩኻን እዮም። ኣውቶማቲክሊ ቅድሚ እዎ ምባሎም ከማን እሱኢታት የጻርይዎ እዮም። ስለዚ ሕጂ ንሕና ኸዓ እቲ ግዴታ ስለ ዝኾነ ኸዓ ትህቦም ኢኻ መጀመርያ። ሕጂ ኣብ ገሊኦም ሕጂ እንታይ ኣሎ እቲ ጸገም፣ ካብቲ ዝተባሃልካዮ ገንዘብ ንላዕሊ ይወስዱ፣ ንስኻ ኸዓ ኣይርድኣካን ወይ ደንጊኻ ትሪኦ ኣብቲ ናትካ ኣካውንት። ኣባይ ንባዕሉ ከማን ተፈጺሙ ኣሎ። ሶሪ ብጌጋ ኢና ከምኡ ጌርና ኢሎምኒ መሊሶምለይ እዮም። ወላ ሓደ ቀደም እዩ ነይሩ፣ ሽግር ኣይነበረን። ግን እንድሕር ዘይተረድኣካስ ይሓልፍ ማለት እዩ። 3 ወርሒ ኣብዚ ክልተ ግዜ ወሲዶም ማለት እዩ። ኣነ ከማን ድሓር እዩ ተረዲእኒ። ኤኒወይ ቀልጢፎም መሊሶምለይ፣ ይቕሬታ ናይ ኮምፒውተር ጸገም ነይርና ገለ ኢሎምኒ ማለት እዩ። ብኸምኡ እንድሕር ዓጺኻዮ ኩሉ ግዜ ጽቡቕ እንድዩ። ግን ኣብ ክንዲ ትጠራጠር፣ ንስኻ እንታይ ክትገብር ኣለካ? ኣነ ንኣብነት ከምኡ እየ ዝገብር። መጀመርያ ትህቦም እቲ ኣካውንት ናምባ ናትካ ስለ ናይ ግድን ዘድልዮም። ደሓር ግን እቲ ኩንትራት ምስ ጀመረ እቲ ዝቐለለት ክትገብሮ ትኽእል ንስኻ እንታይ እዩ? እቲ ሴፓ ክቕይሮ ይደሊ፣ ባዕለይ ብወርሓዊ ክኸፍለልኩም ኢልካ፣ ዳዋ ኣውፍትራግ ከምዚ ኣውቶማቲክሊ ናብኦም ከም ዝኸይድ፣ እስኻ ወርሓዊ ናብ ባንክ ክትከይድ ማለት ዘይኮነስ፣ ዳዋ ኣውፍትራግ ዝበሃል ኣሎ። እንድሕር ሕቶ ኣለኩም ኣብዚ ከማን ኣብ ታሕቲ ክትጽሕፍዎ ትኽእሉ ኢኹም። እሱ እዩ ዝበለጸ። ኣብ ክንዲ እቲ ሴፓ ማንዳት፣ እቲ ዳይሬክት ደቢት ይበሃል ብእንግሊዝ። ያ፣ እሱስ ኣነ ብዙሕ ኣይፈትዎን እየ፣ በርከ እቲ ኮንትሮል የብልካን። ኩሉ ግዜ ከዓ ሓንሳ ሓንሳ ኣሎ ኣዋርሕ ዘይንሪኦ። እንተኸፊኡ ከዓ እንድሕር ናይ ብሓቂ ተጋግዮም ብዘይ ምኽንያት ከዓ ወሲዶምልካ፣ ሓደ ከዓ ክትፈልጥ ዘለካ ብሴፓ ማንዳት እንድሕር ገንዘብካ ስሒቦሞ፣ ከምዚ ዝበልኩኹም ብጌጋ ድዩ ወይ፣ ያ፣ ብጌጋ፣ ያ፣ እንድሕር ዘይግብኦም ወሲዶም ካብቲ ናትካ ኣካውንት፣ ኩሉ ግዜ 8 ሰሙን ኣለካ ክትመልሶ፣ ብዘይ ጸገም ከማን ክትመልሶ ትኽእል ኢኻ ባዕልኻ። ናብቲ ባንክ ከይድካ እዚ ምለሱለይ ክትብሎም ትኽእል ኢኻ። በርከ ንሳቶም ስለ ዝወሰድዎ ንስኻ ኢኻ ክትፈልጥ ትኽእል። ይግብኦም ድዩ ኣይግብኦምን። ግን ዘይግብኦም ገንዘብ ጥራይ ኢኻ ከምኡ ትገብር። ስኖ ሓደገኛ እዩ ከማን፣ ዝገደደ ዕዳ እዩ ዝመጻካ። እቲ ናይ ብሓቂ ዘይግብኦም ግን ዝበለጸ ኣብ ክንዲ ከምኡ ትገብር ኩሉ ግዜ እዚ ይቀሊል እንድዩ፣ ክትገብሮ ትኽእል እንዲኻ። ግን ቅድሚ ኩሉ ምስኦም ክትረዳዳእ ይሕሸካ። ስለምንታይ ወሲድኩሞ? ካልእ ምኽንያት ከዓ ከይህልዎ ኣብቲ ኮንትራት ዘሎ፣ እስኻ ግን ቅድሚኡ ዘይትፈልጦ ዝነበርካ ዝኾነ ዝያዳ ዝኽፈል ቅድሚ ሕጂ ኣብቲ ኮንትራት እስኻ ዘየንበብካዮ ዝፈረምካዮ፣ ስቕ ኢልካ ስኒ ምለሱለይ ክትብሎም ነቲኦም ባንክ ኩሉ ግዜ ሓደገኛ እዩ። ድሓር ዝገደደ ክስታይ ከይመጻካ። ግን ማንኛዊ፣ ያ፣ ካብ ካልእ ሲትዌሽን እንታይ ዝበሃል ኣብ ካልእ ክስታይ ግን ክጠቕመካ ክእል እዩ እዚ ሓበሬታ መስለኒ ከማን። ስለዚ እቲ ሕጊ ኣሎ እንዲ ኩሉ፣ ግን ኩሉ ግዜ ግን መኣስ ኢና ኣየናይ ሕጊ ከዓ ንጥቀመሉ ክንጥንቀቕ ኣለና። ካብ ኩሉ እንድሕር ርግፀኛ ዘይኮንካ፣ ይግብኦም ድዩ ኣይግብኦምን። እንድሕር ኣብዮምኻ ብናትካ ወገን ግን ኣብቲ ኮንትራት ክትረኽቦ ዘይከኣልካ ወይ ብፅሑፍ ቅድሚኡ እንድሕር ዘይረኣዩኻ፣ ኩሉ ግዜ እቲ ገንዘብ ካብቲ ናትካ ኮንቶ ዝወስድዎ፣ ብፅሑፍ ኣፍሊጦምኻ ክኾኑ ኣለዎም። ወይ እቲ ኮንትራት ክትዓፅዎ ከለኻ ወይ ድሕሪኡ ብደብዳቤ ድዮም ብዝኾነ ወይ ብኢሜይል ከፍልጡኻ ኣለዎም። እንድሕር ብዝኾነ ብፅሑፍ ዘይተቐበልካዮ፣ እዚ ግን ከርእዩኻ ከዓ ዘይከኣሉ ክትመልሶ ትኽእል ኢኻ። ከምዚ እንድሕር ዘይተረዳዳእኹም፣ እስኻ ከዓኒ፣ ንሳቶም ከዓኒ ከርእዩኻ እንድሕር ዘይከኣሉ፣ እዝን እዝን ግዜ ፈሪምካዮ ወይ ነጊርናካ ብደብዳቤ፣ እዚኣ ደብዳቤ ዕለት ክንዲ ዝሰዲድናልካ እንድሕር ክብሉኻ ዘይከኣሉ ክትመልሶ ትኽእል ኢኻ ብዘይ ፀገም ማለት እዩ። መቸም፣ በቃ እዚ እቲ ናይ ክስታይ ቀንዲ ነጥብታት ዝበልክወን ተስፋ ይገብር ክጠቕመኩም። እንድሕር ከመይ ከም ዝረኸብኩሞ ክትነግሩኒ ከማን ደስ ይብለኒ። እንታይ ተመክሮ ከም ዘለኩም ብፊትነስ ስቱድዮ እንታይ ከም ዘለኩም፣ ከምዛ ዝበልኩኹም በብዓይነቱ ፀገማት ዘጋጥም ኣጋጢሙኩም ዶ ይፈልጥ? ያ፣ ዝኾነ ሕቶ እንድሕር ኣለኩም ከዓ ደስ ይብለኒ ክሰምዑ ናትኩም። ቀንዲ ከዓ እንታይ ደስ ምስ በለኒ፣ እቲኦም ካብ ካልእ ዓዲ ዝቕመጡ ናትኩም ሕግታት እንተትነግሩና ከዓ ደስ ይብለኒ። ብርከ እዚ ቪድዮ ካብ ደቂ ጀርመን ዘለዉ ይኮን ጥራይ ዝረኣይ ከምዚ ዝርድኣኒ። ብዙሕ ሕግታት ዝተመሳሰለ እንድዩ። እዚ ናይ ሴፓ ዝበልክዎ ሕጊ ንኣብነት ኣብ ሙሉእ ኤውሮጳ ሴፓ ዘለዎም፣ እቲ ሴፓ ንባዕሉስ ብናይ ኤውሮጳ ሕጊ ዝተመስረተ ክስታይ እንድዩ። እዚ ባንክ ትራንስፌር ሜካኒዝም ማለት እዩ። ስለዚ እቲኦም ኣብ ካልእ ዓዲ ዘለዉ ዝተመሳሰለ ሕጊ ድዩ ዘለኩም ወይ ካልእ ዓይነት ድዩ ሕጊ ዘለኩም ወይ ዓድኹም ከም እንታይ ዝብል ኢልኩም እንተተምፅዎ ደስ ምስ በለኒ። ከምዚኣ ዝብለኩም ዘለኹም ከዓ እቲ ሴፓ ማንዳት ግን ናይ ሙሉእ ኤውሮጳ ሓደ እዩ። ኣብ ኤውሮጳ EU ዝነብሩ ብሕልፊ EU ዝኾኑ፣ ናይ ዓዲ እንግሊዝ ገለ ርግፀኛ ኣይኮንኩን፣ ግን EU ዝኾኑ ካብ ኩሉ ከዓኒ ዩሮ ዘለዎም ብኸምኡ ኸማን ብጠቕላላ ክትብል ትኽእል ኢኻ። ግን ንኣብነት ስዊድን ዩሮ የብሎምን፣ ሴፓ ግን ኣለዎም ከምቲ ኣነ ዝፈልጦ። ከምኡ ኸማን እዚ ፖላንድ፣ ኩላትን ባንክ ኣይኮናን ሴፓ ዘለወን። ኣብኡ ንኣብነት ውሑዳት ባንክ እንተን ዓበይቲ ዓበይቲ ጥራይ ንኣብነት ኣብ ፖላንድ ኣብኡ ኸማን እቲ ሕጊ ሓደ እዩ። ኣብ ዝኾነ ስኒ ዳርጋ እቲ ሴፓ ዝበሃል እንድሕር ኮይኑስ እቲ ሕጊ ሓደ እዩ፣ ከም ናይ ጀርመን ማለት እዩ። እቲ ካልእ ሕግታት ዝበልክኹም ግን ዝያዳ ናይ ጀርመን ኮይኑ እዩ ዝስምዓኒ። ግን ኣባኹም ከማን ይመሳሰል ይኸውን እዩ። በርከ እቲ ሕግታት ካብ ዓዲ ናብ ዓዲ ሓደ እንድሕር ዘይኮነ ግን ይመሳሰል እዩ። እንድሕር ካልእ ተመክሮ ኣለኩም ከዓ ደስ ይብለኒ ክትነግሩኒ። ኣብ ነናትኩም ዓዲ ዘለኹም ማለት እዩ። ኣብዚ ኮመንት እንድሕር ከምኡ ተለዋዊጥና ደስ ምስ በለኒ ማለት እዩ። ከምኡ ዝሕግዘኩም ወይ ዝጠቕመኩም ዝበልክዎ ከዓኒ ከምፃልኩም ክፍትን እየ። ብሩኽ መዓልቲ፣ ብሩኽ ቅነ፣ ክሳብ ካልኣይ ቪድዮ ንራኸብ።